ፍጻመ ኢሳያስ ኣዝዩ ዝሕዝን ክኸውን እዩ ብርቱዕ መጠንቀቕታ ኣምባሳደር ኣሜሪካ ኣደል ዓላዋይ ኣሜሪካዊ ዲፕሎማት ንፍጻመ ፕሬዚደንት ኤርትራ ኢሳያስ ኣፈወርቂ ብምትንባይ ከምቲ ናይ ቀደም መራሒ ኢትዮጵያ ዝነበረ መንግስቱ ሃይለማርያም ካብ ሃገር ክሃድም ከም ዝኽእል ወይ ድማ መወዳእትኡ ከምቲ ናይ ሊብያ መራሒ ዝነበረ ሙዓመር ጋዳፊ ዝመሰለ ጽዋዕ ሞት ከም ዝጽበዮ ዘጠንቅቕ ብርቱዕ መልእኽቲ መሓላሊፎም እዚ መልእኽቲ እዚ ኣብዚ እዋን እዚ ኣብ ፖለቲካ መድረኻት ብዙሕ ዕላል እውን ፈጢሩ ኣሎ። እቲ ኣምባሳደር ካብ ዝሓሊፉ እውን ፍጻመ ኢሳያስ ጽዋዕ ጋዳፊኡ ክብል ብትሪ ገሊጹዎ ኣሎ። እዚ ኣምባሳደር ነዚ ዘስደምም ትንቢት ዘመሓላለፈ ምስ ሓደ ካብቶም ቀንዲ ተቃወምቲ ምምሕዳር ፕሬዚደንት ኢሳያስ ዝኾነ ውድብ ኣብ ኣሜሪካ ድሕሪ ምክያድ እዩ። እቲ ቀንዲ ተቃዋሚ ምምሕዳር ኢሳያስ ኣፈወርቂ ተባሂሉ ዝፍለጥ ብርጌድ ንሓመዱ The Blue Revolution ዝሓለፈ ሰሙን ኣብ ኣዲስ ኣበባ ኣኼባ ከም ዘካየደ ዝፍለጥ ኮይኑ ኣብዚ ሰሙን እዚ ድማ ኣብ ዋሽንግተን ዲሲ ምስ ኣምባሳደር ቲቦር ናጊ ተራኺቡ ተዘራሪበሎም። ብርጌድ ንሓመዱ ቅድሚ ቁሩብ መዓልትታት ኣብ ከባቢ ዶባት ጽኑዕ መሰረት ምህናጽ ንቓልስና ኣገዳሲ እዩ ዝብል መግለፂ ምውፅኡ ዝዝከር እዩ። እዚ ኣብዚ ቀረባ እዋን ኣብ ኣሜሪካ ናይ ሎቢ ስራሕ ዝጀመረ ላዕለዋይ ናይ ሕጊ ኣማኻሪ ዝመዘዘ ተናሓናሕ ውድብ ምስ ኣምባሳደር ቲቦር ናጊ ዘካየዶ ርክብ ሳልሳይ ግዜ ምዃኑ እዩ። እቲ ሰማያዊ ሰውራ The Blue Revolution ብዝብል ስም ዝፍለጥ ምንቅስቓስ ምስቲ ቀንዲ ተቃዋሚ ኢሳያስ ኣፈወርቂ ተባሂሉ ዝፍለጥ ኣምባሳደር ቲቦር ናጊ ንሳልሳይ ግዜ ኣብ ኣሜሪካ ድሕሪ ምክያድ ዝርርብ እዩ ነዚ መልእኽቲ ዝተመሓላለፈ። እዚ ምይይጥ እዚ ፕሬዚደንት ኢሳያስ ኣፈወርቂ ምስ ምምሕዳር ትራምፕ ዝነበሮም ናይ ዓመታት ፍልሊ ንምጽባብ ጻዕሪ ኣብ ዝገብረሉ ዘሎ እዋን ምክያዱ ድማ ነቲ ጉዳይ ዝያዳ ክብደት ሂቦ ኣሎ። ኣብ ዝሓለፈ ኣዋርሕ ኣብ ዋሽንግተን ዲሲ ናይ ሎቢ ስራሕ ዝጀመረ ብርጌድ ንሓመዱ ምስ ኣምባሳደር ቲቦር ናጊ ንሳልሳይ ግዜ ድሕሪ ምዝራቡ እቲ ኣምባሳደር ኣብ ወግዓዊ ናይ ኤክስ ወይ እውን ትዊተር ገጹ ኣብ ዝጠቅዖ መልእኽቲ ንፍጻመ ፕሬዚደንት ኢሳያስ ምስ ናይ ዝተፈላለዩ መራሕቲ ዓለም ኣወዳደቓ ነጻጺርዎም ከምውን ካብ ስልጣን ብሓይሊ ምውራዱ ዘይተርፍ ምዃኑ ብትርብ ብምምልካት ኣብቲ መልእኽቲ ፍጻመ ፕሬዚደንት ኢሳያስ ኣፈወርቂ ከምቲ ናይ ቀደም መራሒ ኢትዮጵያ ዝነበረ ኮሎኔል መንግስቱ ሃይለማርያም ካብ ሃገር ምኹብላል እዩ ክብል ዘጠንቅቕ ኣምባሳደር ናጊ ካብኡ ሓሊፉ ድማ ጽዋዕ ጋዳፊ እውን ክስዕቦ እዩ ክብል ይውስኽ። ደገፍቲ ናይዞም ዝበሉ ጨቆንቲ መራሕቲ መወዳእትኦም ከምዚ እዩ ኢሎም ኣይሓስቡን ነይሮም ዝበለ እቲ ኣምባሳደር ኣብ ልዕሊ ኢሳያስ እውን ታሪክ ክድገም እዩ ክብል ኣትሪሩ ገሊጹ። እቲ ናይ ቀደም ኣብ ጉዳይ ኣፍሪቃ ምክትል ሚኒስትር ጉዳያት ወፃኢ ኣሜሪካ ዝነበረ ኣምባሳደር ቲቦር ናጊ ኣብ ልዕሊ ምምሕዳር ኢሳያስ ብዘቕርቦ ዝጠንከሩ ነቐፌታታት ዝፍለጥ ኮይኑ ውድቀት ነዞም ዲክታተራት ብዝብል ዘረብኡ ዝፍለጥ ክኾን ከሎም ህዝቢ ኣብ መወዳእታ ክገጥሞ ምስ ዝኽእል እዩ ክብል ድማ እምነቱ ይገልጽ።